ዕዙዝ ሰላምታና ተቐበሉ። ፈነወና ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ትውዕሉ? ፋርስን ፈረቓን ኮይኑ ንሎሚ ቀዳም 14 ለካቲት ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ኣርሴማ ኣስመሮም እየ። ንምክትታልኩም ብኽብሪ እናዓደምኩ ብቐንዲ ኣርእስተ ዜና ፍልም። ፕረዚደንት ኢሳያስ ብምኽንያት ዝኽሪ ስርሒት ፈንቅል ኣብ ሓወልቲ ሰማእታት ጠዋሎት ኣኽሊል ዕምባባ ኣንቢሩ። ኣመሓዳሪ ዞባ ዓንሰባ ምስ ነበርቲ ዝተፈላለያ ንኡስ ዞባታት ኣብ ትግባረ መደባት ልምዓት ዘትዩ። መውል ጨንፈር ዞባ ሰሜናዊ ቀይሕ ባሕሪ መጠን ዝምለስ ልቓሕ ዕቤት ከም ዘርኣየ ሓቢሩ። ኬንያ ብጸጥታዊ ምኽንያት ዓጽያቶ ዝጸንሐት ምስ ሶማልያ ዘራኽባ ዶብ ከም እትኸፍቶ ሓቢራ። ህንዲ ተወሳኺ S-400 ስርዓተ ሚሳይል ካብ ሩስያ ንምዕዳግ ከም እተሰማምዐት ሓቢራ። ሳልሳይ ዙርያ ርክብ ኣሜሪካ፣ ሩስያን ዩክሬንን ዝመጽእ ሰሙን ኣብ ስዊዘርላንድ ከም ዝካየድ ተገሊጹ። ዝርዝር ዜና። ብምኽንያት ዝኽሪ ስርሒት ፈንቅል ኣብ ሓወልቲ ሰማእታት ጠዋሎት ዝካየድ ስነ ስርዓት ምንባር ኣኽሊል ዕምባባ ሎሚ ኣብ ሰዓታት ንግሆ ተኻይዱ ኣሎ። ነቲ ስነ ስርዓት ዝተኸታተለ ጋዜጠኛ ሳሙኤል ሃብተሚካኤል ዝለኣኾ ጸብጻብ ያሲን ሳልሕ ከቕርቦ እዩ። ፕረዚደንት ኢሳያስ ኣፈወርቂ ብምኽንያት ጽምብል መበል 36 ዓመት ዝኽሪ ስርሒት ፈንቅል ሎሚ 14 ለካቲት ንግሆ ኣብ ሓወልቲ ሰማእታት ጠዋለት ኣኽሊል ዕምበባ ኣንቢሩ። ኣብቲ ብናይ ክብሪ ሰልፊ ዝተሰነየ ስነ ስርዓት ሚኒስተራት ዝርከብዎም ላዕለዎት ሰበ ስልጣን መንግስትን ግንባርን ከምኡውን ዕድመ ዝተገበረሎም ኣጋይሽን ነጋድያንን ተረኺቦም ነይሮም። ወግዓዊ ጽምብል መበል 36 ዓመት ዝኽሪ ስርሒት ፈንቅል ሎሚ ካብ ሰዓት 4 ድሕሪ ቀትሪ ብኤሪ ቲቪን ሓፋሽ ኤርትራን ብቐጥታ ክፍኖ እዩ። እዚ ከምዚ ኢሉ እንከሎ፣ ብምኽንያት ዝኽሪ ስርሒት ፈንቅል ትማሊ 13 ለካቲት ኣብ ባጽዕ ኣብ መንጎ ተምሃሮ መባእታ ፍልጠት ጠቀስ፣ ኣብ መንጎ ሲቪል ሰራሕተኛታት ድማ ናይ ግጥምን ሓጺር ዛንታን ውድድራት ተኻይዱ። ኣብ ጨንፈር ሚኒስትሪ ትምህርቲ ሓላፊ ኣሃዱ ባህሊ፣ ስፖርትን ጥዕናን መምህር መሓመድ ዓብደላ ኣብ ዝሃቦ ሓበሬታ፣ እቲ መደብ ተምሃሮ ኣድማስ ፍልጠቶም ንኸስፍሑን ተመክሮ ንኽለዋወጡን ኣገዳሲ ከም ዝኾነ ገሊጹ። ኣብ መወዳእታ ብውልቅን ብደረጃ ኣብያተ ትምህርትን ዝተዓወቱ ሽልማት ተዓዲሉ። ብዘይካዚ ኣብ ቀንዲ ጎደናታት ከተማ ባጽዕ ሽልማት ዝወሃቦ ናይ ሕቶን መልስን መደባት ንፈለማ እዋን ተኻይዱ። እያ ፈንቅል ንወለዶታት ብዝብል ቴማ ዝካየድ ዘሎ ጽምብል መበል 36 ዓመት ዝኽሪ ስርሒት ፈንቅል ብዝተፈላለየ መሰናድኦታት ክሳብ 15 ለካቲት ክቕጽል እዩ። ኣመሓዳሪ ዞባ ዓንሰባ ምስ ነበርቲ ዝተፈላለያ ንኡስ ዞባታትን ወከልቲ ኣካላት መንግስትን ኣብ ትግባረ መደባት ልምዓትን ተራ ህዝብን ዘትዮም። ወኪል ኤሪና ተስፋንኪኤል ገብሬስ ንዘዳለዎ ጸብጻብ እስቲፋኖስ ግርማይ ከቕርቦ እዩ። ኣመሓዳሪ ዞባ ዓንሰባ ኣምባሳደር ዓብደላ ሙሳ ተወጢኖም ብዛዕባ ዘለዉ መደባት ልምዓትን ኣገባብ ትግባረኦምን ምስ ሓለፍቲ ጨናፍር ሚኒስትሪታት፣ ኣመሓደርቲ ንኡስ ዞባታትን ምምሕዳራት ከባብን ኣነባበርቲ ዓዲ፣ መራሕቲ ሃይማኖትን ዓበይቲ ዓድን ዘትዩ። እቲ ካብ 29 ጥሪ ክሳብ 11 ለካቲት ዝተኻየደ ርክባት ኣብ ንኡስ ዞባታት ሓመልማሎ፣ ሓጋዝ፣ ሃበሮ፣ ኣስማጥ፣ ሓልሓልን ገለብን እዩ ተኻይዶም። ኣምባሳደር ዓብደላ ኣብ ዝሓለፈ ኣርባዕተ ዓመታት ኣብ ኣስታት 53,000 ሄክታር ግርሁ ንጥፈታት ምዕቃብ ማይን ሓመድን ከም ዝተሰላሰለ፣ ኣስታት 16,000 ሄክታር ማይ ኩዖታት ከም ዝተፈወሰ፣ ከም ውጽኢቱ ድማ እቶት ሓረስታይ እናበረኸ ከም ዝመጸ ብምሕባር፣ ኣብዚ ዓመት እዚ እውን ብዝለዓለ ክስርሓሉ ስለ ዝኾነ ዝምልከቶም ኣካላት ብውህደት ክሰርሕሉ ኣዘኻኺሮም። ጸገማት ዝስተ ማይ ንምፍታሕ ካብ 2022 ክሳብ 2025 ብጠቕላላ 37 ዲጋታት ከም ዝተሰርሓ፣ ኣብ 22 ዓድታት ድማ ምሕዳስን ምዕባይን ስርዓተ ቀረብ ማይ ከም ዝተኻየደ ዝጠቐሰ ኣቶ ዓብደላ፣ ማይ ዘይኣተወን ዓድታት ክጽንዓ ከምኡውን ኣታዊታት ኣገልግሎት ማይ ብግቡእ ክእከብ ተላብዮም። ኣብዚ ዓመት እዚ ኣብ ንኡስ ዞባታት ሓልሓል፣ ሓጋዝ፣ ዒላ በርዕድ፣ ዓዲ ተክሌዛንን ሃበሮን ሸሞንተ ዲጋታት ክስርሓ መደብ ከም ዘሎ እውን ገሊጹ። ንኣገልግሎት ትምህርቲ ብዝምልከት፣ 21 ትካላት ትምህርቲ ካብ መውዓሊ ህጻናት ናብ መባእታ፣ 10 ካብ መባእታ ናብ ማእከላይ ደረጃ፣ 12 ድማ ካብ ማእከላይ ደረጃ ናብ ካልኣይ ደረጃ ከም ዝዓበያ ብምሕባር፣ እዚ ኣብ ተሳታፍነት ተምሃሮ ብሓፈሻ፣ ኣብ ናይ ደቂ ኣንስትዮ ድማ ብፍላይ ኣበርክቶ ከም ዝገበረ ኣረዲኦም። ብዘይካዚ ኣብ 2025 ብዞባ ደረጃ ካብ ዝተዳለወ ልዕሊ 6.7 ሚልዮን ፈልስታት፣ እቲ ኣስታት 6 ሚልዮን ከም ዝተተኽለ ብምግላጽ፣ ኣብቲ ዝድለ ደረጃ ክበጽሕ ምእንቲ ዘድሊ ክንክን ክግበረሉ ኣተሓሳሲቦም። ተሳተፍቲ ብወገኖም ተወጢኑ ዘሎ መደባት ልምዓት ብኣድማዕነት ንምትግባር ድልዋት ምዃኖም ኣረጋጊጾም። መደብ ውህለላን ንኡስ ልቓሕን መውል ጨንፈር ዞባ ሰሜናዊ ቀይሕ ባሕሪ ንጥፈታት 2025 ንምግምጋም ብ12 ለካቲት ኣብ ባጽዕ ኣብ ዝገበሮ ኣኼባ፣ መጠን ዝምለስ ልቓሕ ምስ ናይ 2024 ክነጻጸር እንከሎ ብ10 ሚእታዊት ከም ዝዓበየ ገሊጹ። ሓላፊ እቲ ጨንፈር ኣቶ ተስፋ ክፍለ ሚካኤል ኣብ ዘቕረቦ ጸብጻብ፣ ኣስታት 28 ሚልዮን ናቕፋ ብመልክዕ ልቓሕ ክዕደል እንከሎ፣ ኣቐዲሙ ተዘርጊሑ ዝነበረ 32 ሚልዮን ናቕፋ ከም እተኣከበ ሓቢሩ። ተሳተፍቲ ብወገኖም፣ መጠን ዝምለስ ልቓሕ ንምዕባይ ምስ ምምሕዳራት ንኡስ ዞባ ዘሎ ውህደት ክዓዝዝን ዝምድናታት ክድልድልን፣ ሰለስተ ወርሓዊ ጸብጻብ መውል ንኣመሓደርቲ ንኡስ ዞባታት ክወሃብ፣ ንገፈፍቲ ዓሳ ዝፍቀድ ልቓሕ ኣብ ዝሓጸረ እዋን ክጅምር ዝብልን ካልእ ርእይቶታትን ለበዋታትን ኣቕሪቦም። ግዝያዊ ኣካያዲ ስራሕ ማእከላይ ቤት ጽሕፈት መውል ኣቶ ታፍላ ኣስመሮም ኣብ ዝሃቦ መዛዘሚ ቃል፣ ተጠቀምቲ ብጥንቃቐ ሰሪሖም ብልቓሕ ኣብ እዋኑ ክመልሱ፣ ሰራሕተኛታት ናይቲ ትካል ድማ በተሓሕዛ ገንዘብ ኮነ ኣገባብ ኣሰራርሕኦም ጥንቁቓት ክኾኑ ምዒዱ። ቤት ጽሕፈት በዓል ስልጣን ኣግራብን እንስሳ ዘገዳምን ኣብ ንኡስ ዞባ ደቀምሓረ ካብ 18 ምምሕዳራት ከባቢ ዝመጹ ኣመሓደርትን ኣነባበርቲ ዓድን ዝተሳተፍዎ ኣብ ምግታእ ብርሰት ኣግራብን ምዕቃብ ዝተተኽለ ፈልስታትን ዘተኮረ ዓውደ ዘተ ብ11 ለካቲት ኣካይዱ። ወኪል በዓል ስልጣን ኣግራብን እንስሳ ዘገዳምን ዞባ ደቡብ ካፒቴን ተወልደ ተኽለ፣ ሳዕቤናት ብርሰት ኣግራብ ቀሊል ስለ ዘይኮነ፣ ሃብቲ ገረብ ንምስሳን ንነፍሲ ወከፍ ስድራ ቤት ኣግራብ እትተኽለሉ ቃጽዖ ተፈልዩላ ከም ዘሎ ገሊጹ። ሓላፊ ጨንፈር ቁጽጽር ኣግራብን እንስሳ ዘገዳምን ኣብቲ ንኡስ ዞባ ኣቶ መሓመድ ጌታ ፊሊ ብወገኑ፣ ሳላ ዝተገብረ ጽዑቕ ሓለዋ ቁጽሪ እንስሳት ዘገዳም እናወሰኸ ምምጽኡ ብምግላጽ፣ ህዝቢ፣ ኣመሓደርትን ኣነባበርቲ ዓድን ብርሰት ኣግራብ ንምግታእ ኣበርቲዖም ክሰርሑ ጸዊዑ። ኣመሓዳሪ ንኡስ ዞባ ደቀምሓረ ኣቶ የማነ ኣበራ ድማ፣ ወፍርታት ምግራብ ብዝለዓለ ክድፍኣሉ ድሕሪ ምዝኽኻር፣ እንሓርሶ መሬት ስቡሕ፣ ዘይንሓርሶ ድማ ልሙዕ ክኸውን ኣብ ዝግበር ጻዕሪ፣ ተራ ኣመሓደርቲ ከባብን ኣነባበርቲ ዓድን ክዓቢ ተላብዩ። ተሳተፍቲ ብወገኖም፣ ንጎኒ ዕቃበ ኣግራብን መደባት ምግራብን ኣማራጺታት ዘቤታዊ ጸዓት ክሕሰበሉ ተላብዮም። ብዝተፈላለየ ምኽንያት ዝበረሰ ኣግራብ ንምትካእ ዝሓለፈ ዓመት ካብ ዝተተኽለ ልዕሊ 100,000 ኣግራብ እቲ ልዕሊ 86 ሚእታዊት ከም ዝጸደቐ ሰነዳት ምምሕዳር ንኡስ ዞባ ደቀምሓረ የነጽር። ዝኸበርኩም ተዓዘብትና፣ ዝስዕብ ኣህጉራዊ ዜናታት ምክትታል ክትቅጽሉ ደጊመ ብኽብሪ ዕድም። ኬንያ ብጸጥታዊ ምኽንያት ዓጽያቶ ዝጸንሐት ምስ ሶማልያ ዘራኽባ ልዕሊ 680 ኪሎ ሜትር ዶብ ከም እትኸፍቶ ሓቢራ። ብመሰረት ሓበሬታ ቤት ጽሕፈት ፕረዚደንት ዊልያም ሩቶ፣ እቲ ካብ 2011 ተዓጽዩ ዝጸንሐ ዶብ ዝመጽእ ወርሒ ሚያዝያ ከም ዝኽፈት ተፈሊጡ ኣሎ። ምኽፋት እቲ ን15 ዓመታት ተዓጽዩ ዝጸንሐ መስመር ንግዳዊ ንጥፈታት ክልቲኤን ጎረባብቲ ሃገራት ኣብ ምብርባር ኣበርክቶ ከም ዝህልዎ ይግለጽ። ኬንያ ካብ ዕጡቕ ጉጅለ ኣልሸባብ ድሕሪ ዝወረዳ ተደጋጋሚ ሽበራዊ መጥቃዕትታት፣ ነቲ ብሰሜናዊ ምብራቕ ምስ ሶማልያ ዘራኽባ ዶብ ከም ዝዓጸወቶ ይዝከር። ኬንያን ሶማልያን ነቲ ዶብ ዳግም ንምኽፋት ካብ 2023 ክዘራረባ ከም ዝጸንሓ ጸብጻባት የረድኡ። ህንዲ ተወሳኺ S-400 ስርዓተ ሚሳይል ካብ ሩስያ ንምዕዳግ ከም እተሰማምዐት ሓቢራ። ኣቐዲማ ኣርባዕተ ካብቲ ዘመናዊ ኣጽዋር ዝዓደገት ህንዲ፣ በዚ ሓድሽ ስምምዕ መሰረት ብልዕሊ 1 ቢልዮን ዶላር ክልተ ተወሰኽቲ ክትውንን ምዃና ኣፍሊጣ ኣላ። ተግባራውነት ናይቲ ስምምዕ ክሳብ መወዳእታ ናይዚ ዓመት ክዛዘም ከም ዝኽእል ሚኒስትሪ ምክልኻል ህንዲ ኣሚቱ። እዚ ከምዚ ኢሉ እንከሎ፣ ህንዲ S-500 ዝተሰምየ ስርዓተ ሚሳይል ምስ ሩስያ ብሓባር ንምምዕባል ትዘራረብ ከም ዘላ ገሊጻ። ዓቕሚ ምክልኻላ ንምትርናዕ ትሰርሕ ዘላ ህንዲ፣ ዘመናውያን ነፈርቲ ኲናትን ሚሳይላትን ንምሽማት ኣብ ዝሓለፈ ሳልስቲ ኣስታት 40 ቢልዮን ዶላር ተወሳኺ ባጀት ከም ዘጽደቐት ዝዝከር እዩ። እዚ ቅልጡፍ ወተሃደራዊ ገስጋስ ጎረቤታ ፓኪስታን ተመሳሳሊ ስጉምቲ ክትወስድ ክደፋፍኣ ከም ዝኽእል ወተሃደራውያን ተንተንቲ ይእምቱ። ክልቲኤን ወነንቲ ኑክሌሳዊ ኣጽዋር ዝኾና ሃገራት ብጉዳይ ዞባ ካሽሚር ተፈሓፊሐን ከም ዘለዋ ዝፍለጥ እዩ። ሳልሳይ ዙርያ ስሉሳዊ ርክብ ኣሜሪካ፣ ሩስያን ዩክሬንን ዝመጽእ ሰሙን ኣብ ስዊዘርላንድ ከም ዝካየድ መንግስቲ ሩስያ ሓቢሩ። መንግስቲ ሩስያ እዚ ብ17ን 18 ለካቲት ኣብ ከተማ ጀኔቫ ክካየድ ተወጢኑ ዘሎ ዝርርብ ካብቲ ኣቐዲሙ ዝተኻየደ ክልተ ዙርያታት ዝሓሸ ውጽኢት ክርከቦ ዘለዎ ተስፋ ገሊጹ ኣሎ። ኣብ ዝሓለፈ ወርሒ ጥሪ ከምኡውን ኣብ መጀመርያ ሰሙን ናይዚ ሒዝናዮ ዘለና ወርሒ ለካቲት ኣብ ሕቡራት ኢማራት ዓረብ ዝተኻየደ ቀዳማይን ካልኣይን ዙርያ ርክባት ሃናጺ ምንባሩ እየን እተን ሃገራት ዝጠቕሳ። ኣሜሪካ፣ ሩስያን ዩክሬንን ድሕሪ 2022 ንፈለማ እዋን ኣብ ጉዳይ ኲናት ዩክሬን ስሉሳዊ ዝርርብ የካይዳ ምህላወን ይፍለጥ። ጃፓን ምስ ሃገሩ ንዝበጽሓቶ ኣብ ምግፋፍ ዓሳ ዘተኮረ ስምምዕ ከተኽብር ሚኒስትሪ ጉዳያት ወጻኢ ቻይና ጸዊዑ። እቲ ሚኒስትሪ ነዚ ጻውዒት እዚ ዘቕረበ፣ ጃፓን ኣብ ምግፋፍ ዓሳ ንዝተዋፈረት ጃልባ ከም ዝሓዘት ብምጥቃስ እዩ። እቲ ስጉምቲ ነቲ ኣብ መንጎ ክልቲኤን ሃገራት ዘሎ ስምምዕ ምግፋፍ ዓሳ ኣብ ሓደጋ ዘእቱ ምዃኑ ዝገለጸት ቻይና፣ እታ ጃልባ ብቕልጡፍ ክትልቀቕ ጸዊዓ ኣላ። መንግስቲ ጃፓን፣ እታ ጃልባ ነቲ ኣብ መንጎ ክልቲኤን ዝተበጽሐ ስምምዕ ብምጥሓሳ ከም እተታሕሰት ገሊጹ። ጃፓን ኣብ ምግፋፍ ዓሳ ንዝተዋፈረት ጃልባ ቻይና ክትሕዝ ድሕሪ 2022 ንፈለማ ምዃኑ ጸብጻባት የረድኡ። መንግስቲ ብሪጣንያ ኣስታት 700 ሚልዮን ዶላር ዝዋግኡ ዘመናዊ ኣጽዋር ናብ ዩክሬን ከም ዝልእኽ ኣፍሊጡ። ሚኒስተር ምክልኻል ብሪጣንያ ጆን ሄሊ ብ12 ለካቲት ኣብ ከተማ ብራስለስ ቤልጂየም ኣብ ዝተኻየደ ኣኼባ ሚኒስተራት ምክልኻል ኣባል ሃገራት ኔቶ ኣብ ዝሃቦ መግለጺ፣ እዚ ሓድሽ ደገፍ ስርሓት ኣሜሪካ ዝኾነ ስርዓተ ምክልኻል ኣየርን ካልእ ወተሃደራዊ ንዋትን ከም ዘጠቓልል ሓቢሩ። ብተወሳኺ፣ ብሪጣንያ ምስ መሻርኽታ ብምዃን ኣብ ዝመጽእ ቀረባ ኣዋርሕ ተወሳኺ 1200 ሚሳይላትን 200,000 ተተኮስትን ናብ ዩክሬን ከም እትልእኽ እቲ ሚኒስትሪ ብተወሳኺ ገሊጹ። ብሪጣንያ ኣቐዲማ እውን ንዩክሬን ኣብ ውሽጢ ግዝኣት ሩስያ ንዝርከብ ዒላማታት ክትወቅዕ ዘኽእላ ሓድሽ ናይ ነዊሕ ርሕቀት ባለስቲክ ሚሳይላት ኣፍርያ ከም እትምጥዋ መደብ ከም ዘለዋ ምሕባራ ዝዝከር እዩ። ኲናት ዩክሬን ኣብ ወርሒ ለካቲት 2022 ካብ ዝጅምር ንደሓር፣ ብሪጣንያ ናይ ነዊሕ ርሕቀት ክሩዝ ሚሳይላት ዝርከቦ ወተሃደራዊ ደገፍ ናብታ ሃገር ክትልእኽ ምጽንሓ ጸብጻባት ይሕብሩ። ሃገራት ምዕራብ ናብ ዩክሬን ዝልእኽኦ ወተሃደራውን ፋይናንሳውን ደገፍ ነቲ ኲናት ካብ ምንዋሕን ምብኣስን ሓሊፉ ካልእ ፋይዳ ከም ዘየምጽአ ናይ ቀረባ ተዓዘብቲ ይጠቕሱ። እስራኤል ትማሊ 13 ለካቲት ኣብ ዝተፈላለየ ከባቢታት ወሽመጥ ቓዛ ደብዳብ ከም ዘካየደት ማዕከናት ዜና ኣቃሊሐን። ሰራዊት እስራኤል ኣብ ዘውጽኦ መግለጺ፣ እቲ ደብዳብ መልሰ ግብሪ ናይቲ ሽበራውያን ኣብ ልዕሊ ወተሃደራቱ ዝፈጸምዎ መጥቃዕቲ ከም ዝኾነ ሓቢሩ። በቲ ደብዳብ ሓያሎ ሰባት ከም እተቐትሉን ከም ዝቖሰሉን ሰበመዚ ጥዕና ፍልስጤም ቁጽሪ ከይጠቐሱ ገሊጾም ኣለዉ። እዚ ከምዚ ኢሉ እንከሎ፣ ፍልስጤማዊ ምንቅስቓስ ሓማስ ኣብ ዘውጽኦ መግለጺ፣ እስራኤል ንዝተበጽሐ ስምምዕ ምቁራጽ ተኹሲ ክሳብ እተኽብርን ሰራዊታ ካብ ወሽመጥ ቓዛ ጠቕሊላ ክሳብ እተውጽእን ዕጥቁ ከም ዘይፈትሕ ኣነጺሩ። መንጎኛታትን ማሕበረሰብ ዓለምን ነቲ ብእስራኤል ዝፍጸም ዘሎ ተደጋጋሚ ጥሕሰት ደው ንምባል ጸቕጢ ክገብሩ እቲ ምንቅስቓስ ብተወሳኺ ጸዊዑ። ኣብ መንጎ እስራኤልን ሓማስን ዝተበጽሐ ስምምዕ ምቁራጽ ተኹሲ ተግባራዊ ካብ ዝኸውን ንደሓር፣ 1620 ጥሕሰታት ብእስራኤል ከም እተመዝገበ፣ ብሰንኩ ድማ ልዕሊ 500 ፍልስጤማውያን ከም ዝሞቱን 1590 ከም ዝቖሰሉን ጸብጻባት ይሕብሩ። እስራኤል ኪኖቲ ኣብ ወሽመጥ ቓዛ ተካይዶ ዘላ መጥቃዕትታት ናብቲ ወሽመጥ ንዝኣቱ ረድኤት ብምዕጋት ንቕልውላው ነበርቲ ተጋድዶ ከም ዘላ'ዩ ዝግለጽ። ብሰንኪ እቲ ስጉምቲ ኣማኢት ነበርቲ ወሽመጥ ቓዛ ብዓጸቦ ከም ዝሞቱን ኣሽሓት ኣብ ሓደጋ ወዲቖም ከም ዘለውን ጸብጻባት ውድብ ሕቡራት ሃገራት የነጽሩ። መንግስቲ ኒጀር ካብ ፈረንሳ ክመጽእ ዝኽእል ወተሃደራዊ ስግኣት ንምምካት ሓፈሻዊ ክተት ኣዊጁ። ሓለቓ ስታፍ ቤት ጽሕፈት ፕረዚደንት ብርጋደር ጀነራል ኣማዱ ኢብሮ ብ12 ለካቲት ኣብ ከተማ ኒያሚ ኣብ ዝሃቦ መግለጺ፣ ፈረንሳ ኣብ ሃገሩ ሕንፍሽፍሽ ንምፍጣርን ጸጋታት ንምቁጽጻርን ውዲታት ትኣልምን ፈተነታት ተካይድን ከም ዘላ ብምጥቃስ፣ ዜጋታት ብሓፈሻ መንእሰያት ድማ ብቐንዱ ልኡላውነት ሃገሮም ንምክልኻል ድሉዋት ክኾኑ ጸዊዑ። እዚ ምዕባለታት እዚ ዝኽሰት ዘሎ፣ ፈረንሳ ኣብ ወርሒ ሓምለ 2023 ኣብ ኒጀር ንዝተኻየደ ዕንዋ ድሕሪ ምቅዋማ፣ ኣብ መንጎ ክልቲኤን ሃገራት ዝተኸስተ ዲፕሎማስያውን ወተሃደራውን ምትፍናን እናገደደ ኣብ ዝመጸሉ ዘሎ እዋን እዩ። መንግስቲ ኒጀር ነቲ ብ29 ጥሪ 2026 ኣብ ልዕሊ ኣህጉራዊ መዕርፎ ነፈርቲ ኒያሚ ዝተፈጸመ ሽበራዊ መጥቃዕቲ ብፈረንሳ ከም እተመወለ ምኽሳሱ ዝዝከር እዩ። ፈረንሳ ኣብ ዞባ ምዕራብ ኣፍሪቃ ዝጸንሓ ወተሃደራዊ ህላወ ድሕሪ ምብቅዑ፣ ኣብቲ ከባቢ ጸጥታዊ ሕንፍሽፍሽ ንምፍጣር ትሰርሕ ከም ዘላ መንግስታት ኒጀር፣ ማሊን ቡርኪና ፋሶን ክኸሱ ጸኒሖም እዮም። ሰለስቲኤን ሃገራት ንነዊሕ ዓመታት ኣብ ግዝኣተን ተዋፊሩ ንዝነበረ ሰራዊት ፈረንሳ ብምስጓግ፣ ምስታ ኤውሮጳዊት ሃገር ንዝጸንሐን ጸጥታውን ወተሃደራውን ውዕል ከም ዝሰረዝኦን ወተሃደራዊ ሽርክነት ከም ዝመስረታን ኣይርሳዕን። ፈረንሳ ኣብ ዞባ ምዕራብ ኣፍሪቃ ከተካይዶ ዝጸንሐት ወተሃደራዊ ወፍሪ ብቐንዱ ጸጋታት ንምዝማት ዝዓለመ ምዃኑ ናይ ቀረባ ተዓዘብቲ ይሕብሩ። ሰራዊት ሩስያ ከም መልሰ ግብሪ ናይቲ ብዩክሬን ኣብ መሬቱ ዝፍጸም ዘሎ መጥቃዕትታት ኣብ ልዕሊ ትሕተ ቅርጽን ጸዓትን ወተሃደራዊ ዒላማታትን እታ ሃገር ሰፊሕ መጥቃዕቲ ከም ዘካየደ ሓቢሩ። ሚኒስትሪ ምክልኻል ሩስያ ኣብ ዘውጽኦ መግለጺ፣ እቲ መጥቃዕቲ ብጠቕላላ ኣብ ዩክሬን ንዝርከብ 147 ወተሃደራዊ ቦታታት ዘነጻጸረ ከም ዝነበረን ዒላምኡ ብግቡእ ከም ዝወቕዐን ኣፍሊጡ። እቲ መጥቃዕቲ ልዕሊ ፍጥነት ድምጺ ብዝውንጨፍ ሚሳይላትን ሰብ ኣልቦ ነፈርትን ከም እተፈጸመ እቲ ሚኒስትሪ ብተወሳኺ ኣነጺሩ። ፕረዚደንት ዩክሬን ቮሎዲሚር ዘለንስኪ ኣብ ማሕበራዊ መራኸቢታት ኣብ ዝዘርግሖ ጽሑፍ፣ እቲ መጥቃዕቲ ብ219 ሰብ ኣልቦ ነፈርትን 25 ሚሳይላትን ከም ዝተኻየደን ኣብ ሰፊሕ ከባቢታት ዩክሬን ምቁራጽ ሓይሊ ኤሌክትሪክ ከም ዘስዓበን ገሊጹ። ሰራዊት ሩስያ ብዩክሬን ዝፍጸም ዝኾነ ይኹን መጥቃዕቲ ሰፊሕ መልሰ ግብሪ ምሃብ ከም ዝቕጽል እዩ ብተደጋጋሚ ዝሕብር ዘሎ። ዜናታት ንምዝዛም ቀንዲ ነጥብታቱ። ፕረዚደንት ኢሳያስ ብምኽንያት ዝኽሪ ስርሒት ፈንቅል ኣብ ሓወልቲ ሰማእታት ጠዋሎት ኣኽሊል ዕምባባ ኣንቢሩ። ኣመሓዳሪ ዞባ ዓንሰባ ምስ ነበርቲ ዝተፈላለያ ንኡስ ዞባታት ኣብ ትግባረ መደባት ልምዓት ዘትዩ። መውል ጨንፈር ዞባ ሰሜናዊ ቀይሕ ባሕሪ መጠን ዝምለስ ልቓሕ ዕቤት ከም ዘርኣየ ሓቢሩ። ኬንያ ብጸጥታዊ ምኽንያት ዓጽያቶ ዝጸንሐት ምስ ሶማልያ ዘራኽባ ዶብ ከም እትኸፍቶ ሓቢራ። ህንዲ ተወሳኺ S-400 ስርዓተ ሚሳይል ካብ ሩስያ ንምዕዳግ ከም እተሰማምዐት ሓቢራ። ሳልሳይ ዙርያ ርክብ ኣሜሪካ፣ ሩስያን ዩክሬንን ዝመጽእ ሰሙን ኣብ ስዊዘርላንድ ከም ዝካየድ ተገሊጹ። ዝኸበርኩም ተዓዘብትና፣ ንሰዓት ዝተዳለወ ሓፈሻዊ ዜናዊ መሰናድኦና ኣብዚ ተዛዚሙ ኣሎ። ስለምክትታልኩም እናመስገንኩ፣ ምስ ተረፉ መደባት ኤሪ ቲቪ ሓድገኩም። ብወገነይ ብሩኽ መዓልቲ።